ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል ሒዝናልኩም መጺና ኣለና። በዚ ኣጋጣሚ ንማማ ሽማይነሽ ወይ ከዓ ሽማይነሽ ገብሩ ናይ ሓድሽ ዓመት ናይ ጽቡቕ ትምኒት ክሰደድክዮ በጺሕኒ ኣሎ። የቐንየለይ። ብሽመይን ብሽም ተዓዘብትን ካብ ልቢ እየ ዘመስግነልኪ። ንዓኺ ከዓ ጽቡቕ ናይ 2022 ግዜ ዝምነየልኪ። ብፍላይ እዛ ሻርባኺ ወዲ ሽፋ ከማን ቀኒኡ ዘይፈለጠትኒ ንዓይ ዘይሰደትለይ፣ ጽቡቕ እየ ዝምነየልኪ። ሓቢብና፣ ዕድሜና ኣኽቢርካ ኣብዚ ብምምጻእካን ብሽመይን ብሽም ተዓዘብትን ካብ ልቢ እየ ዘመስግነካ። ኣነ እውን ያሱ ሓወይ ብሽመይ ብጣዕሚ እየ ዘመስግነኩም። እዚ ዕድል እዚ ዝፈጠርካለይ ንስኻን ሪሓና ቲቪን ከምኡ እውን መሳርሕትኻ ቲጅን ብጣዕሚ እየ ዘመስግነኩም። ቴንክ ዩ። ንሕና እምበር ሓቢቢ ብጣዕሚ ኣድኪምናካ፣ ጸቢብ ግዜ እዩ ዘለካ። ካብ ኦስሎ መጺኻ ንሽወደን፣ ኣጆኻ ንኦስሎ ክትምለስ ኢኻ። ግን ክቡር ስለ ዝኾንካ፣ ስለ ዘኽበርካና፣ ከቢርካ ንበር ጥራይ ክብለካ እዩ። ቴንክ ዩ። ቴንክ ዩ። ናበይ ክኣቱ ደልየ፣ ምሳኻ ኣዝዩ ሰፊሕ ዛንታ ስለ ዘለካ፣ ኣብ ስነ ጥበብ ዓለም እውን ነዊሕ ስለ ዝኸድካ ኣስፊሕና ክነዕልል። ንሎሚ ግን ኣብ ዝተወሰነ ዕላላት ኢና ክነዕልል። ሓቢቢ፣ እንታይ ዝገርመኒ ነገር፣ ኣነ ብዙሕ ግዜ ብዛዕባኻ ክሓስብ ከለኹ ገዛ እየ ዝሓስብ። እቲ ገዛ ኸዓ እንታይ ብኣርባዕተ ኣዕኑድ ዝቖመ እዩ። ወዲ ሽፋ ኸዓ ብኣርባዕተ ኣዕኑድ ዝቖምካ። እቲ ናይ መጀመርታ ነዴኻ ዘለካ ፍቕሪ ኣዝዩ እዩ ዝገርመኒ። ከም ማንም ሰብ ነዲኡ የፍቅር እዩ ኩሉ ሰብ፣ ግን ናትካ ዝተፈለየ እዩ። እንታይ እቲ ፍሉይ ነገር ክሳብ ክንድዚ ሓቢቢ? ወይ ያሱ ሓወይ፣ ኣደይ ንዓይ ዓለመይ እያ። ዓለመይ ኢለ ጥራሕ እየ ክገልጻ ዝኽእል። እቲ ምንታይሲ፣ ኣብ ትሕቲ ረበል ዓለሚን ፈጣሪ፣ እዚ ዘለኽዎ ህይወት፣ ኣነ ኮይነ ንክኸይድ ዝገበረት ሓደ ሚስጥር፣ ወለደይ እዮም ማለት እዮም። ካብኦም ከዓ ኣደይ ማለት እያ። ስለዚ ኣደ ክብል ከለኹስ ቃላት እዩ ዝሓጽረኒ፣ ነደይ መግለጺ የብለይን። በዚ ኣጋጣሚ እዚ፣ ፋጥማ ስዒድ፣ ወላዲተይ፣ ኣብ ዘለኽዮ ዕድመን ጥዕናን ራህዋን ቅሳነትን እምነየልኪ። ሃልውለይ፣ ምእንቲ ንዓይ ክጥዕመኒ ንበርለይ እየ ክብላ ዘለኒ። እዎ፣ ከምዚ ዝበልካዮ፣ ንሕና እውን ክትነብር ኢና ንምነ፣ ኣዚኻ ስለ ዝፈትዋ። በዚ ኣጋጣሚ ኣነ ክነግራ፣ ኣዝዩ እዩ ዘፍቅረኪ። እንታይ እዩ ዝገርመኒ፣ ኩሉ ሰብ ነዲኡ ፍሉይ ነገር ኣሎ። ኣይኮነን ሰብ፣ ዝወለደት እንስሳ እውን ንዝወለደቶ እንስሳ ከምኡ እያ። ናትካ ግን ኣዝዩ ስለ ዝተፈለየ ኣምፅኦ፣ ካብተን ኣዕኑድ ሓንቲ እዚኣ እያ። ቁፅሪ ክልተ ከዓ እንታይ ትገርመኒ መሲልካ? ሮሞዳን ሺፋ ኢኻ ሽምካ። ዝኾነ ሰብ ሮሞዳን እንዴት ሄደ? ምን ሮሞዳን ኣይንፈልጦን። ወዲ ሺፋ። እታ ወዲ ሺፋ ከዓ ትገርመኒ። ሺፋ፣ ወዲ ሺፋ፣ ወዲ ሺፋ። ያሱ ሓወይ፣ ኤኒወይ፣ ምድግጋም ከይከውን ደኣ እምበር፣ ኣነ ኣዝየ ዝፈትዋ ወዲ ሽፋ ተባሂለ ንክፅዋዕ ማለት እዩ። ሽመይ ክሳይ ስለ ዝኾነ ዘይኮንኩሲ፣ መሰረት ናተይ ፋጥማ ስዒድ ክብል ጸኒሐ፣ ሽፋ እስማዒል። ሕጂ፣ በዚ ኣጋጣሚ ረቢ ይርሓመሉ ወላዲየይ ማለት እዩ፣ ሽፋ እስማዒል። ሽፋ ኢለ ክገልጾ ተኾይነሲ ዘይተገንጸለ መጽሓፍ እዩ። ኩሉ ኣብ ሽፋ ይርከብ ነይሩ። ልውሃት፣ ፍቕሪ፣ ልግሲ፣ ሰብኣውነት። ሓንቲ ዓባይ ጥቕሲ ነይራ፣ ኩሉ ግዜ ዝደጋግማ ማለት እዩ። ጽቡቕ ግበር ንማንም። ሰብ ክትሕግዝ ሰብ ክትከውን ኣለካ። ከምሳት እንዳበለ እዩ ኣዕብዩኒ ንዓይ። ሕጂ፣ በዚ ኣጋጣሚ ማለት ኣነ ዕድል ረኺበ ስጋዕ ሕጂ ኣለኹ። ብወዲ ሽፋ ክፍለጥ ዝደልየሉ ምኽንያት ቀንዲ ህሉው ኮይኑ ንክነብር። ከምዚ ኣንቢብካ ዘይተወደአ መጽሓፍ ብንእስነቱ ዝተቖጸየ ወላዲየ ኣላህ ይርሓሞ፣ ረቢ ኣብ ጀና ይኹን ሰፈሩ። ስለ ከምኡ እየ ሽፋ ሲ፣ እዚ ኣነ ዘለኽዎ ሎማዓንቲ መግለጺየይ ሲ ሓደ ካብኡ ተርቢያ ወይ ከዓ ናቱ ፍቕሪ ከመይ ገይሩ ኣዕብዩኒ መግለጺ ስለ ዝኾነ፣ እዚ ሎማዓንቲ ዘለኽዎ ደረጃ በዚኣቶም ክልካዕ ስለ ዝደልየ እየ። ወዲ ሽፋ ኩሉ ግዜ ዝፈትዋን ዘፍቅራን ማለት እዩ። ህሉው ኮይኑ ክነብር ስለ ዝምነየሉ ማለት እዩ። በዚ ኣጋጣሚ ኣቦይ ኣላህ ይርሓመክ፣ ጀና ይኹን ሰፈርካ። እንታይ እቲ ዝገርመኒ ከም ዝበልኩኻ እኮ እዩ። ኩሉ ሰብ ንወለዱ፣ ነቦኡ፣ ነዲኡ የፍቅር እዩ፣ ይፈቱ እዩ። ግን እስኻ ከምዚ ሊችዶ ኢኻ ናይ መወዳእታ ጫማ ምሽ ብልጭልጭ ኣብሎ ተብለጭልጮ ኢኻ ንማለት እቲ ፍቕሪ ዘምጻኽዎ እየ። እዚአን ክልተ ኣዕኑድ ክኾና ከለዋ ሳልሰይቲ ዓንዲ ኸዓ ናትካ ትገርመኒ እንታይ ኣላ? ገዛውትኻ። ቪያ ነገለ። ቪያ ነገለ ዲኻ ትብሎ? ቪያ ነገሊ። ኦ፣ ቪያ ነገሊ። ኣነስ እንታ ኣጣቕሰ እዩ። ወያነ ገሊ ግን ዝተፈለየ ፍቕሪ ከ ኣለካ ንዕኡ ንደቂ ገዛውትኻ ዘለካ ፍቕሪ ብጣዕሚ እዩ ከቢድ። እዚ ኸ እንታይ እዩ ሕጂ ክንብላ ኢና ማለት እዩ? እሱ ኸኣ ናቱ መሰረት ከምኡ ከምቲ ክብሎ ዝጸናሕኩ ማለት እዩ፣ ከምቲ በብሓደ ዝገለጽኮ ቪያነ ገለ ክብል ተኾይነ፣ ቪያነ ገለ ኸኣ ንዓይ ሓደ ዓብዪ ዩኒቨርሲቲ እዩ። ዩኒቨርሲቲ ፍቕሪ፣ ዩኒቨርሲቲ ልግሲ፣ ዩኒቨርሲቲ ምትሕቑቓፍ፣ ምክብባር፣ ስነ ስርዓት ኩሉ እዩ። ቪያነ ገሊ ከም ኩሉ ወዲ ሰብ ገገዛውቲ የፍቅር እያ፣ ኣብ ገገዛውቲ ከዓ ናትና ግን ፍልይ ዘብሎ፣ ኣነ ብዙሕ ግዜ ማለት እየ ከምቲ ትብሎ ቪያነ ገሊ፣ ቪያነ ገሊ እብል። ሕጂ ምባል ጥራሕ ኣይኮንኩን፣ እነብሮ እየ ኸዓ። እቲ ዝነብሮ ንገዛውተይ ክረክብ ከለኹ ኣነ ሓቂ ዘረባ ዳርጋ ዓለም ዝረኸብኳ ኮይኑ ይስምዓኒ። ፈቃራት እዮም፣ ለጋሳት እዮም፣ ለዋሃት እዮም፣ መኸርቲ እዮም፣ ኣለይቲ እዮም፣ ኩሉ። ሕጂ መድሓንቲ ፍጥረተይ ከዓ ዝተቐበረሉ ቦታ እዩ። ሕጂ ካብዚኣቶም ልክዕ ስድራ ኮይኖም እዮም ዘዕብዩኻ። ኣቦኻ ኣዴኻ ጥራይ ዘይኮነሲ ኩሉ እቲ ገዛውቲ፣ ኩሉ ቪያነ ገሊ፣ ቪያነ ገሊ ከዓ መኣዲ ፍቕሪ ክግለጸሉ ኣነ ትምኒት ተዝኸውን ነይሩ፣ ዓቢ መጽሓፍ ደሪስካ ከማን ዘይውዳእ ታሪኽ ዘለዎ ቦታ እዩ። ካብኡ ንባዕሉ ኣርት ኢልና ክንዛረብ ተኾይናሲ፣ ዘይተፈለጡ ኣርቲስቲ ካብ ናቶም ተወሲዱ ኣብ ብዙሕ ነገራት ትሪኦ፣ ብዙሓት ኣርቲስቲ ክኾኑ ዝግብኦም ቦታ ዘፍረየ እዩ። ቦታ ጅግንነት እዩ። ቦታ ፍቕሪ እዩ። ቦታ ሕውነት እዩ። ስለዚ ደገዛውተይ ኣዝየ እየ ዘኽብሮም። ከኽብሮም ዝገደደኒ ከዓ ክብሪ ሂቦም ስለ ዘዕበዩኒ እዮም። ሕጂ ንዝገበረልካ ወይ ግበረሉ ወይ ንገረሉ እዩ። ንደገዛውተይ ወትሩ እንዳዘከርክዎም ዝነብርን ብገዛውተይ ተሓቢነ ዝነብርን እዚ ዘለኽዎ ሓደ ናታቶም መሰረት ስለ ዝኾነ እዩ። ኣነ ከተዕልለኒ ከለኻ ናይ ገዛውትኹም ከምዚ ዘይፈልጦ ገዛውቲ ከምዚ ዱበይ ገለ ኮይኑ ይስምዓኒ። በቲ ዕላል ናትካ ማለት እዩ፣ ተረዲኻኒ? ፍሉይ ጌርካ ኢኻ ትገልጾ፣ ከምዚ ዝበልካዮ ናይ ኩሉ ሰብ ንገዛውቱ ዘለዎ ፍቕሪ ፍሉይ እዩ። ኩሉ ግዜ ክተዕልል ከለኻ ብዛዕባ ናይ ገዛውትኻ ከምዚ ዱበይ ገለ ጌርካ ኢኻ ኣነ ዝስእሎ ማለት እዩ። ኣዝዩ ዝተፈለየ ገለ ገለ ኢኻ ትገልጾ። ሕጂ እቲ ናትካ ካብቲ ናይቲ ካልእ ሰብ ዝፈልዮ ነገር ናይ ልብኻ ኣፍቂርካ ናይ መዓልታዊ ትነብሮ፣ እንደገና ከዓ መዓልታዊ ከዓ ትገልጾ ገላጺ ስለ ዝኾንካ እዩ። ከምቲ ዝበልካዮ ናይ ኣርት ዓለም ንባዕሉ ኣዚና ንፈትዎን ነኽብሮን ወዲ ትካቦ መተዓቢትኻ እዩ። ብዙሓት እውን ካብኡ ዝወፁ ብኩሉ መንገድታት ኣሎ። ግን ሓንቲ ገርመና ኣብ ናይ ገዛውትኹም ክኸይድ ከሎ ወዲ ሽፋሲ ብክልተ ጡብ ዓብዩ። ኩሉ ሰብ ብክልተ ጡብ እዩ ዓብዩ። ናይ ወዲ ሽፋ ግን ዝተፈለየት ጡብ እያ። እስከ እዚኣ ኣዕልለና። እወ፣ ያስ ዓርከይ ከምቲ ዝበልኩኻ እዩ። ፍቕሪ ክትብል ከለኻሲ ኣብ ፍቕሪ ኩሉ ኣሎ። ሕጂ ኣብነት ኣነ ማለት እየ በዚ ኣጋጣሚ ዓርከይ መተዓቢተይ ብናይ ጡባ ሓወይ ተስፋሃንስ ገብረ ሚካኤል ኣብ ኣሜሪካ ኣሎ። ኣብ ዘለኻዮ ሰላምን ጥዕና ንምነየልካ። ንሕና እዚ ክልተ ጡብ ጠቢብና ዓቢብና ማለት ኢና። ማማ ምላሹ መንግስተ ሰማይ ይዋርሰን ኣዲኡን ኣደይን ማለት እዩ። ዳርጋ ብሓንሳብ ተወለድና ስለ ዝኾነ ኣነ እታ ሓንቲ ጡብ ናይ ኣዲኡ፣ እሱ ኸዓ እታ ሓንቲ ጡብ ናይ ኣዲኡ፣ ኣብ ናይ ኣደይ ከዓ እታ ሓንቲ ጡብ ናተይን ከምዚ ዝዓበና ኢና። ሕጂ ሲ ካብዚ ዝዓቢ ፍቕርስ እንታይ ዘምፅኦ እዩ እንድሕር ኢልና ክንዛረብ ኮይንና ሲ እቲ ፍቕሪ፣ እቲ ክብሪ፣ እቲ ምክብባር፣ ቪያነገሊ ሲ ክልተ ነገራት ከምዚ ክዕለካ ፀናሕኩ። ኣነ ሓደ ኣብነት ካብኦም እየ። በዚ ኸዓ ኣላሁ ኣክበር መስጊድ ገዛውትና ክብል ከሎስ ኣብ ልዕለና ኸዓ መዲና ኣለን ከዓ ተረዲካኒ ኣለኻ። ቅዳሴ ብኸምዚ ዝዓበየ እዩ እቲ ፍቕሪ ቦታ ዝብሎ ኩሉ ግዜ ማለት እዩ። እዚ እዩ ሓደ መኣዲ ናይ ፍቕሪ ቦታ እሱ እዩ። ቪያነገሊ ሲ ከምዚ መስል ማለት እዩ። ያ፣ እቲ ዝተፈለየ ነገር፣ እቲ ዝበልካዮ ብዙሕ ቦታታት ትረኽቦ ኢኻ፣ ግን ከም ዛንታ ብክልተ ጡብ ኣብ ሓንቲ ኣደ ክልተ ሰባት፣ ኣብ ውሑድ ታሪኽ ኢኻ ትሰምዕ። ሶ ወዲ ሽፋ ከምኡ ኣጋጢምዎ እዩ፣ ከምኡ ዕድል ረኺቡ እዩ ስለ ዝሰማዕኩ ገሪምኒ ማለት እዩ። ነዚ ዝበልካዮ ዓርክኻን ንስኻን ናይ ሓንቲ ኣዴታት ጡብ እንዳተቐበልኩም። እተን ሰለስተ በፂሐን ኣለዋ። ሓንቲ ናይ ኣዴኻ፣ ሓንቲ ናይ ኣቦኻ፣ ሓደ ኸዓ ናይዚ ገዛውትኹም ማለት እዩ። እታ ራብዐይቲ፣ ኣይ ሚን እታ ሳልሰይቲ ስድራኻ ኣላ ሓንቲ፣ ቁፅሪ ክልተ ገዛውትኻ ኣላ፣ ሳልሰይቲ ከዓኒ በስመራ ኸዓ ኣዚኻ ሕሙም። ኣስመራ፣ ኣስመራ፣ ኣስመራ ኢኻ ኸዓ ትብልካ። እንታይ እዩ እቲ ፍሉይ ናታ ኸዓ ናትካ ዝገርመኒ ንሱ እዩ ማለት እዩ። ኣስመራ ሕጂ ኩሉ ውህሉል ድሙር ናይዚ ክንብሎ ዝጸናሕና እንዲና፣ ብዓባያ ኸኣ ተሓቋፊት ዝኾነት ከኣ ኣስመራ። ኣስመራ ንዓይ ኩሉ እያ። ኣብ ኣስመራ ኩሉ ኣሎ። ሕጂ ኣነ ብጣዕሚ ዕድለኛ ካብ ዝገብሮም ንነብሰይ ሓደ ቀዳማይ ኤርትራዊ ምዃነይ ማለት እዩ። ካልኣይ ከኣ ኣብ ኣስመራ ዝተወለድኩ ምዃነይ፣ ወዲ ኣስመራ ምዃነይ። እንታይ ኣብ ኣስመራ ማለት ብኹሉ ኢኻ ትዓቢ። ኩሉ ዓይነት ሕብሪ ርኢኻ ኢኻ ትዓቢ። ኣስላም፣ ክርስትያን፣ ትሽዓቲኡ ብሄራት እንዳረኣኻዮ ብዝተፈላለየ ግን ሓደ ስድራ እዩ። ወዲ ኣስመራ እንድሕር ክትብል ኮንካስ ልውሃት፣ ፍቕሪ፣ ስኒት፣ መዝሙሩ እዚ እዩ ኩሉ ማለት እዩ። ስለዚ እቲ ካብቲ ኩሉ ግዜ ከምኡ ኢለ ዝሕበነሉ ውፅኢቱ ኣነ ስለ ዝኾንኩ፣ ኣነ ንዓይ ክገልጸኒ ዝኽእል ሰብ እንድሕር ኣሎ ማለት እዩ። ተረዲእካ? ኣነ መን እየ? ንዓይ ክኸውን ክውን ክኸውን ዝገበረኒ ኸኣ እዚ ከባቢ እዚ እዩ። ስለዚ ኣስመራ እውን ሓደ ካብቲ ከምቲ ዝበልካዮ ማለት እዩ፣ ወትሩ ብልበይ። ዝገርመኒ እዩ፣ ከምቲ ዘዕለልኩኻ ቁጽሪ ሓደ ስድራ ቤትካ እዩ ሽዑ። ከምቲ ዝበልኩኻ እዩ፣ እቲ ዝገርመኒ ቁጽሪ ሓደ ስድራ ቤትካ እዩ፣ ብድሕሪኡ ገዛውትኻ እዩ፣ ብድሕሪኡ ኣስመራ እዩ። ስቕ ኢለ ኣይኮንኩን ብኣርባዕተ ኣዕኑድ ዝቖመ ንሓደ ገዛሲ ወዲ ሽፋ ብል። ኤርትራ ኸኣ ኢልካ ጠቒስካ ጸኒሕካ። ህዝቢ ኤርትራ ኸኣ ሕሙም እዩ። ፌስቡክ ኤርትራ መሊኡ እዩ። ኣብ ዝኸድካዮ ንኤርትራ ኢኻ፣ ምስ ኤርትራውያን ዘለካ ስለ ዝፈልጥ ኣነ ብቑስሉ ንኤርትራውያን ዘለካ ፍቕሪ ከኣ ዝተፈለየ ነገር እዩ። እንታይ እዩ እዚ ሕጂ ኸኣ እዚ ናይ ወዲ ሽፋ ዓርከይ ከመይ እዩ እዚ ጉዳይ? ያሱ ሓወይ፣ ከምቲ ኩሉ ግዜ ዝብለካ እዩ። መጀመርያ ዋንነት ክስምዓካ ክኽእል ኣለዎ። ሕጂ ኣነ ብኤርትራውነት ከጸልለኒ ዝኽእል ወይ ክሓመሉ ዝኽእል ዋንነት ስለ ዝስምዓኒ እዩ። ንሓደ ዝስምዓካ ነገር ዋንኡ እየ እንድሕር ትብል ኣሎ። ኤርትራውነት ማለት ዓሌትነት ኣይኮነን፣ ዓይነት እዩ። ስለዚ እንድሕር ዋንነት ዝስምዓካ ኮይኑ፣ ወዲ ሽፋ ጥራይ ዘይኮንኩሲ፣ ማንም ሰብ ኤርትራዊ ንምንታይ እዩ ብኤርትራ ሕሙም ኢልና ክንዛረብ ተኽኢልና፣ እቲ ዋንነት ናተይ እዩ ኢሉ ዝስምዖ ኣካል ብምሉኡ ሕሙም እዩ። በረከት ኣለዎ እቲ ስፍራት። ኤርትራውነት ክቡር እዩ፣ ክቡር መንነት እዩ ኸዓ። ሕጂ እዚታት ክገልጾ ከለኹ፣ ኣነ ሓደ መንእሰይ ኮይነ ዝተፈላለዩ ሃገራት በጺሐ ኣለኹ። ብኤርትራውነት ኣዝየ ክኾርዕን ኣዝየ ክሓምምን ዝገብረኒ ቀንዲ ነገር እንድሕር ኣሎ ኮይኑ፣ እንታይ እንድሕር ኢልካ ተረዲእካኒ ኸዓ፣ እቲ ሚስጥሩ እቲ ዓንተባይ ዝበልኩኻ ሓድነቱ እዩ። ኣብ ካልእ ሃገራት ክትረኽቦ ዘይትኽእል ነገራት ኣብ ኤርትራውነት ትረኽቦ ኢኻ። ምትሕግጋዝ፣ ባህልና ንባዕሉ፣ ሰብ ምኽባር፣ ቃንዛ ሰብ ተሰሚዕካ ምስ ቃንዝኡ ምቕንዛው፣ ዓቢ ሰብ ምኽባር፣ ባህልኻ ምኽባር፣ ሃገርካ ምፍቃር፣ እዚታት ኩሉ ካበይ ዝመጸ እዩ እንድሕር ኢልካ ማለት ኢኻ፣ ኣብቲ ኤርትራውነት እዩ ዝርከብ። ኣነ ኣብ ብዙሕ ሃገራት ከም ዘዕለልኩኻ ትሪኦ ኢኻ እሞ፣ ኣብ ካልእ ዘይረኸብኮ፣ ሽዑ ንዕኡ ክተጋናዝብ እንድሕር ትጅምር ኮንካ፣ እቲ ሕማም ሕማም ውሽጢ እዩ። ካብ ውሽጥኻ ስለ ትቕንዞ ኢኻ፣ ዋንነት ናትካ ስለ ዝስምዓካ እዩ ነቲ ካልእ ደው ኢልካ ክትዛረበሉ ትኽእል፣ ክትሓመሉ ትኽእል። ስለዚ እየ ኸኣ ኣነ ኤርትራዊ ስለ ዝኾንኩ ጥራሕ እየ፣ ዋንነት ከኣ ስለ ዝስምዓኒ ጥራሕ እዩ ኣብ ናተይ ክሓምምን ክቕንዞን ዝደሊ ማለት እዩ። ሕጂ ከምኡ እኮ እዩ፣ ከም ዝበልካዮ ብዙሕ ሰብ በዘን ኣርባዕተ ዝጠቐስክዎ ስምዖ እዩ፣ ተፈጥሮ ስለ ዝኾነ። ናትካ ግን ልክዕ ከምዚ ንብሎ ጌጋ ቋንቋ ክኸውን ይኽእል፣ ግን ከምዚ የዕበድብደካ እዩ። ኤርትራ ኣነ ኖርወይ ክንደይ ዓመት ፈልጠካ እየ፣ ኣብ ስዑዲ ዓረብ ከለኻ ብኤርትራ ዘለካ ጽላለ፣ ንባዕሉ በስመራ ዘለካ ጽላለ፣ ብገዛውቲ ዘለካ ጽላለ፣ ብስድራ ቤት ዘለካ፣ ከምዚ ናይ ሓደ ሰብ እቲ ናይ ብሓቂ ምሉእነት ዘለዎ ባህሪ ተጠቓለል እዩ። ንኣብነት ሲ ስድርኡ ዝፈቱ ገዛውቲ ይፈቱኒ ወይ ከዓ ከተምኡ ይፈቱ። ተፈላለየ እዩ ሰባት። ናትካ ግን በርባዕቲኡ ነገር ሱቕ ኢለ ኣይኮንኩን ኣዕኑድ ናይ ገዛ ከም መግለጺ ምጽእዮ ማለት እዩ። ናበይ ክምለሰካ እየ? ኣብዚ ለምቅነ ቀረባ ግዜያት ኣስመራ ትብል ዘርጊሕካ ኣለኻ። ኣዝያ ጥዕምትን መሳጢትን ብዙሓት ሰባት ዘድነቕዋ፣ ኣብ ቲክቶክ ይኹን ኣብ ካልእ ክቀባበሉላ ዝውዕሉ ዘለዉ። ኣብኡ ሕጂ ነዚ ወዲ ሽፋ ዝገልጽ ቃል ኢኻ ትረክብ። እስከ ብኣኣ ንዛረብ፣ በተ ግጥሚ ጌርና እስከ ብኣኣ ንዕልል። ፍቕርኽስ ፍቕረይ ልበዩ ሰፈርኪ። ከመይ ከለኽለይ ኣቲ መዕበይተይ ሰፈር ጭርቃን ሰሓቕ። ሰላምታ ይብጻሕኪ ክሳብ ትምርኻብ ክሳብ ጸሓይ በራቕ። ጥዑም ዝኣየርኪ ፍጹም ዘይትምኖ ኣደ ድኻ ሃብታም ጸማሪት ንኹሉ። እወ ያሱ ሓወይ፣ ኣብኣ ተጠቂመዮም ዘለኹ ቃላታት እንድሕር ርኢኻዮ ማለት ኢኻ፣ ኣስመራ ትብል ኣርእስታ ኣብ ውሽጣ ኣብ ትሕዝቶኣ ኸኣ እንድሕር ዕሙቕ ኣቢልና ኣቲናዮ ማለት ኢና፣ ካብታ ደስ ትብለኒ ማይ ቤት ካብኣ ንእሽተይ ገለ ቅንጅል ኣቢለ ክነግረካ። መሰረት ክርባዕተ ሓቋፊት ትሽዓተ ቅዳሰን ኣዛናን መኣድና ኣብ ሓደ። መዝሙርኪ ምፍቓር ቅኒት ውዳሴኺ ዘይምኖ ፍቕራ ኣስመራይ እንዲኺ። እዚ ሱቕ ኢለ ዘምጽኽዎ ኣይኮነን። ከምኡ እያ ኣስመራ። ሕጂ ነዚኣ ፓራግራፍ እዚኣ ወሲድካ መሰረት ክርባዕተ ኣርባዕተ እንድሕር ክገልጸልካ ኮይነ ማለት ሕጂ ኣስመራ ብቋንቋ ንምጻእ ኣስመራ ኣርባዕተ እያ። ኣስመራ ብዓባይ ኣርባዕተ ብሎኮ ኣለዋ። ኣርባዕተ ብሎኮ ኣለዋ። ኣስመራ መስረታ ንባዕሉ ኣርባዕተ ኣንስቲ። ንባዕሉ እውን ኣብ ኣስመራ ኣርባዕተ ዓይነት እምነት፣ ክልተ እምነት እንከሎ ኣርባዕተ ዓይነት ቤተ ጸሎት ኣለና። መስጊድ ናይ እስልምና ዝውክል ማለት እዩ። ተዋህዶ ክርስትና ዝውክል፣ ኬኒሻ ክርስትና ዝውክል፣ ኮተሊክ፣ እዚኣቶም ተፋቒሮም ብሓባር ብፍቕሪ እዮም ዝነብሩ። ስለዚ እቲ ቅዳሰን ኣብቲ ኣዛንን ከኣ ዘሎ መቐረት ኩሉ ሰብ ነዚ እንዳሰምዐ ዓቢ እቲ ምውህሃድ እቲ ፍቕሪ። ሶ ነስመራ ክትገልጻ ተኾንካ እዚ ንባዕላ ኣብ ምንታይ ትርከብ? ኣብ ኤርትራ። ኤርትራ ክንብል ተኾይንና እውን ኤርትራ ኣርባዕተ እየን። መሰረት ክርባዕተ ሓቋፊት ትሽዓተ። ካብ ትሽዓቲኡ ብሄራት ወዲ ኣስመራ ክበሃል ከሎ ከኣ ካብ ኩሉ ብሄራት ኣብ ኣስመራ ዘየለ ብሄር የለን። ተፋቒሩ እዩ ግን ዝነብር። ወዲ ኣስመራስ ኣበይ ገዛውትኻ እምበር ኣበይ ዓድኻ ንፈልጥ ዲና? ሕጂ ነውሪ ኮይኑ ኣይኮነን። ግን እቲ ንሰብሲ ብሰብነቱ ጥራሕ እዩ ዘኽብሮ። ስለዚ ከምዚ ትብል፣ ብጣዕሚ ሕጂ ምስ ገለጽካለይ ንባዕሉ እቲ ዕምቆት ክትጽሕፍዎ ከለኹም እቲ ግጥሚ ዕምቆት ዘለዎ ኣርባዕተ ኣርባዕተ እንዳበልካ ብኣርባዕተ ተሓሒዝካ ኣብኡ ሒዝካዮ ዘለኻ። እታ መስጊድናን ኣዛናን ጸሎትናን ሓደ ትብል ሓረግ ከኣኒ ኣዝያ ትምስጥ ማለት እዩ። ከምቲ ዝበልካዮ ነስመራ ክገልጽ ዝኽእል እዩ ማለት እዩ። ኣብዛ ደርፊ ክንዓሙቕ ኢና ንእሽተይ፣ ግን ቅድሚኡ እንታይ ይገርመኒ ኣነ ናትካ ኩሉ ሻዕ ከምዚ ሂብካ ዘይትውድእ ሰብ ኢኻ። ብፍቕሪ ክገልጾ ጸኒሐ። ብማተርያል ከኣ ከምኡ ኢኻ፣ ብንዋት ማለት እዩ። ንዝኾነ ተሸገረ ኣነ ብዙሕ ግዜ ጎፎኦም ክንገብር ከለና ገለ ቅድሚ ሰብ ኢኻ ትድውል፣ ቅድሚ ሰብ ሰልዲ ትሰድድ። ንብዙሕ ሰባት ከኣኒ ዝሰኣኑ ኢልና ንሓስቦም ሰባት ሓገዝ ዘድልዮም ክድውለልካ ከለኹ መዓት ኢኻ ትህብ። ሕጂ እዚ ክትገልጾ ዝጸናሕካ ናይ ልግሲ ቦታ እዩ ኣስመራ፣ ናይ ሓድነት ቦታ እዩ ኣስመራ ትብሎ ዘለኻስ ኣባኻ ጥራይ ድዩስ ወይስ ኣብ ኩሎም እዩ ከምኡ? እያሱ ዓርከይ፣ ቴንክ ዩ ስለቲ ክብረትካ ኣምጺእካለይ ደኣ እምበር፣ እሱ እዩ። ኣነ ሓንቲ ነገር ኣላ ዝኣምነላ። ስነ ጥበባዊ፣ ብዙሓት ስነ ጥበባውያን ንፈልጥ ማለት ስነ ጥበባዊ መምህር እዩ። እቲ ሕብረተሰብ ናይ ኤርትራ ወይ ናይ ኣስመራ ኢልና ንዛረብ ተለና ወይ እቲ ኣነ ዘዕበየኒ እቲ ቅድም ኣቢልና ዝገለጽናሉ ኢና። ሕጂ ካብዚ ብኸምዚ ዝዓበኻን ብኸምዚ ዝመጸኻን ሰብ ተኾንካ ግድን ኢኻ ቃንዛ ናይ ሓደ ከማኻ ፍጡር ወዲ ሰብ ዘይትሳተፍ ተኾንካ ትርጉሙ እንታይ እዩ እሞ ናይ ምንባር? ንዓኻ ክእለት ሂብካ ረበል ዓለሚን ሲ ኣብ ህላወኻ ንእሽተይ ትኹን ዋላ ብሃይማኖት ኮይነ ክዛረብ እንድሕር ኮይነ ዋላ እቲ ሃይማኖት እውን ከምኡ እዩ ዝብል። እቲ ሕብረተሰብ ዘዕበየና ከዓ እንዳተሓጋገዘ እንዳረኣናዮ ኢና ዓቢና። ስለዚ እሱ ዝሃበኒ እየ ዝገብር ኣነ። ከምዚ ሓድሽ ፈጠራዊ ባዕለይ ዝፈጠርክዎ ወይ ባዕለይ ዝመሃዝክዎ ኣይኮነን። ከምኡ ክኸውን ዝገደደኒ እቶም ኣቐዲምና ክንገልጾም ዝጸናሕና ነገራት እሳቶም እዮም መስረቱ። ናቱ ኸኣ እወ፣ ናትካ ግን ወዲ ሽፋ ሓወይ ኮሊፈካ፣ ብጽቡቕ ዝተጋነነ፣ ብጽቡቕ ቋንቋ ማለት እዩ። ምግናን ክብለካ ከለኹ ሲ ዘይእመን ነገር እዩ። ሕጂ ዝበዝሐ ሰብ ገለ እቲ ዝግብኦ እዩ ዝገብር፣ ዘይግብኦ ይገብር። እስኻ ግን ዘይግብኣካ ዋላ ዓቕምኻ ጸቢብ ከሎ፣ ዋላ ኣብ ጅቦኻ ተደይብልካ ደዊልካ ገለ ካብ ሰብ ኢኻ ትሕግዝ። ብኡ መንጽር ናበይ ክነጥር ደልየ? እዛ ደርፊ እዚኣ ሲ ዘውፀቶ ዋጋ ንቪድዮ ክሊፕ ክትስራሕን ግጥሚ ዜማኣ ስቱድዮ ዝወሰደቶ ዓቐንን መዓት እዩ እቲ ገንዘብ። እዚኣ እውን ጠቕሊልካ ሲ ንሓንቲ ምሳኹም ዝዓበየት ወላዲትና ኣብ ሽግር ትርከብ ንዓኻ ሂብካ። ሕጂ ብዙ እቲ ምግናን ዝብለካ ዘለኹ ቃል ኣጋንኖ እዩ ይብሉኻ፣ ይጋነን እዩ ይብሉኻ። ናትካ ከዓ ናይ ልግሲ ምግናን ኣለዎ፣ ናይ መጨረሻ ጫፍ እዩ ማለት እዩ። እስከ በዛ ቪድዮ ክሊፕ ብዛዕባ ዘን ኣደን ከዓ እሞ ነዕልል፣ ሽዑ ከዓ ናብኡ ኣስፊሕና። በዚ ኣጋጣሚ ንተዓዘብትና ክነብሎም ዝደሊ፣ እዛ ኣስመራ ትብል ስራሓተይ ንኣዴና ኣብ ጸገም ዝርከባ ወይዘሮ ታቦቱ ተኽላይ፣ ንዓየን እየ ወፍያ ዘለኹ። ሶ፣ ኩላትና ኢደ ኢድካ ክንብላ በዚ ኣጋጣሚ ክላበዎም ደሊ። ንሕና ብንኣሽትና ብህፃውንትና ሰለስተ ኣሕዋት ኣቦና ምስ ተሰውአ፣ ኣዴና እውን ምስ ሞተት፣ እንጀራ ሓሳር በሊዕና ከርቲትና ዝዓበና ኢና። ኣብ መንጎ ምስ ዝሓወይ ሳልሳይ ወራር ተሰዊኡ፣ ሳልሳይ ወራር ተሰዊኡ። ዝሕግዘኒ ዝኣልየኒ ዝነበረ ከርተት ኢለ ስጋብ እዛ ሕጂ ዕለት ኣብ ሕማቕ ናብራ፣ ኣብ ሕማቕ ሽግርን ከርተት ኢለ ዓብየስ እንደገና ኸዓ ኣብ ሕማቕ ሽግርን ኣብ ሕማቕ ናብራን ዘለኹዎ እየ ኣነ። ብሕማም ካንሰር ሃገራዊ ኣገልግሎት ከላ ተሳቕያ። ምስ ተሳቐየት ለሚነ ወረቐት ጽሒፍለይ፣ ኣመሓዳርን ጳጳስን ወረቐት ጽሒፎምለይ መዋጽኢ ማለት ማለት እዩ። ለሚነ ኸዓ ሰብ ስለ ዘይብለይ፣ ሕቖ ስለ ዘይብለይ ኣብ ጎልጎል ተሪፈ። ኣብ ጎልጎል ተሪፈ። ኣኸር ህይወት ንኸድሕን ጓለይ ከይትመተኒ ኸዓ ዕዳ ጉዱድ ኣትየ። ጓለይ ትጠርመኒ መሰለኒ። በዚ ዕዳ እዚ ኸዓ እንታይ ጌርኪ ክትከፍሊ ኢኺ? መን ኣለኪ? ደይ ክትእሰሪ ኢኺ ኢላ ተጨኒቓ ተሓኒቓ ሞይታ። 3 ዓመትን 8 ወርሕን ከዓ ብሕማም ካንሰር ተሳቕያ። ዓዲ ዓዳ ኣትየ ስጋብ እዚ ሕጂ ዕለት ኣብ ሕማቕ ሽግር፣ ኣብ ሕማቕ ናብራ፣ ኣብ ሕማቕ ተንበርኪኸ ዘለኹ። ጭንቀት ገይረ፣ ጸቕጢ ደምኒ፣ ድኻም ልብን ገይረ። እዚ ህፃን እዚ ከዓ ውላዳ እዩ። ናብታ ሕቶኻ ክምለስ ያሶ ሓወይ፣ ኣቐድም ኣቢለ ንእሽተይ ትንክፍ ኣቢለያ ነይረ። ኣነ ንስነ ጥበብ ኣዝየ እየ ዘፍቅሮ። ስነ ጥበባዊ ክኸውን ዝደልየሉ ምኽንያት፣ ሓደ ስነ ጥበባዊ ኣርኣያ እዩ። ከም ኩሉ ዓይነት ኣርኣያ መሃሪ እዩ፣ ኣቦ እዩ። ሕጂ ነዚ ክትከውን እንድሕር ኮንካ ክትፈልጦ ክትክእል ኣለካ። ሕጂ ስነ ጥበብ ኩሉ ግዜ ወሃቢ እዩ፣ ተቐባሊ ኣይኮነን። እቲ ዝቕበሎ እንታይ እዩ? ክብሪ፣ ልግሲ፣ ማዕዳ እዩ ዝቕበል። እሱ ግን፣ እሱ ዝህቦ ግን ከምዚ ንሪኦ እኳ ኢና። ሓደ ስነ ጥበባዊ ኣብ ዓለምና ሲ ቆቢዕ እሱ ዘምፀ ኩሉ ሰብ ተኸዲንዋ ኸይድ። ስለምንታይ እቲ ቆቢዕ ጥራይ ዝኸይድ? ሕጂ ኣነ ናተይ ስፔሻሊ ኣብ ህይወተይ ማለት እዩ፣ ኩሉ ግዜ ዝዝክሮ መንግስተ ሰማይ ዋርሶ፣ የማነ ባርያ ኢልና ክንጠቅስ እንድሕር ኮይና ሲ ኣበይ ትረኽቦ? ብዛንታ ጥራሕ ኢና ንሕና ንፈልጦ፣ ኣየርከብናሉን። ኦኬ፣ የማነ ዝገበሮ፣ የማነ፣ ኣነ ኣብ ጅዳ ሲ ስጋብ ፓላሶ ዓማራት የማነ ዝበሃል ታሪክ ናቱ ከዕልሉኻ ከለዉ ናይቲ ፓላሶ እውን ሲ ይገርመካ እዩ ማለት እዩ። እንታይ እዩ ነይሩ? ሕጂ፣ እቲ ልግሲ ወይ እቲ ገለገለ ጥራሕ ኣይኮነ፣ መርኣያ ኣያ እዩ ነይሩ። እሱ እዩ ከዓ ዝጠልበካ። ስነ ጥበባዊ ኮንካ ትገብሮ ዝግባኣካ ሲ እዚ እዩ። ኣርኣያ ኣብ ኩሉ ዓይነት ነገራት ኣርኣያ ክትኮን ክትክእል ኣለካ። ስለዚ፣ ከምኡ እዩ ክኸውን እብህግ፣ እኾነ ድዩ ኣይኮነን፣ ኣላህ የዕለም። ኣነ ፈልጥ ሓቢቢ፣ እቲ ረብል ዓለሚን ዝፈልጦ ረቢ ዝፈልጦ፣ ግን ኣነ ፈልጦ እየ። ንኣብነት ሲ፣ ዘምፂኻዮ ፅቡቕ ባርያ ኣምፂኻዮ። ናይ ባርያ ነብሱ ዝኸኣለ ካልእ ዛንታ እዩ። ከምኡ ትሰምዕ ኣብቶም ናይ ቀደም። ኣብ ናይ ሕጂ ቪድዮ ክሊፓት ዝሰርሑ መዓት ደረፍቲ ኣለዉ። መዓት ጽጉማት ከኣ ኣለዉ፣ ንኣብነት ማለት እዩ። ንምንታይ ኣይገበርዎ? ንሶም እዮም ዝፈልጥዎ። ንስኻ ግን ጌርካዮ። ደኺምካ፣ ጽዒርካ፣ 2፣ 3 ዓመት ዝኸውን፣ 4 ዓመት ዝኸውን ዝወሰደት ደርፊ እያ፣ ስለ ዝፈልጥ ኣነ ማለት እዩ። 4 ዓመት ግዜኻ፣ ጉልበትካ፣ ብድሕሪኡ ከኣ እቲ ገንዘብ። ኣብ እቲ ቪድዮ ክሊፕ ተሰሪሕዎ ዘሎ ቦታታት ነቶም ተዋሳእቲ ንብምልኦም ካሽኻ ከፊልካዮም። ስለ ዝፈልጦ እያ። ናይ ስቱድዮ ከፊልካ፣ ናይ ገለ ከፊልካ ሲ ጠቕሊልካ ኣምጺኻ ነዘን ወላዲትና ሂብካየን። ሕጂ ከም ዝበልካዮ ስነ ጥበባዊ ኦኬ ለጋስ ክኸውን ይግብኦ እዩ። ንምንታይ ኣይኮነን ንሱ እዩ ዝፈልጦ። ክንደይ ቪድዮ ክሊፕ ተሰሪሑ ኣሎ። ዩቲዩብ ካብ ዝጅመር ኣሽሓት ቪድዮ ክሊፓት ተሰሪሑ ኣሎ። ግን እዛ ደርፊ እዚኣ ንኸምዚ ክትወዓል ኢሉ ዝሃበ ኣነ ሰብ ብዙሕ ኣይረኣኹን። ስለዚ ናትካ ዝጋነን እዩ ክብለካ ከለኹ፣ ዘይእመን እዩ ክብለካ ከለኹ ስቕ ኢለ ኣይኮንኩን ማለት እዩ። ሶ ንቐልዓለም ኢኻ ኣምጺኻያ እምበር፣ ከምኡስ ኣይኮነን ዘሎ ሎጂክ ተሪኢኻዮ። ክንደይ ደረፍቲ እዮም ቅድሜኻ ቪድዮ ክሊፕ ኣውጺኦም? ክንደይ ናይ ካንሰር ሕሙማት ነይሮም፣ ክንደይ ናይ ኩሊት ሕሙማት ነይሮም፣ ግን ዝሃቦም ደርፊ የለን። ኣይሕግዙን እዮም ማለት ኣይኮንኩን፣ ብኻልእ መንገዲ ሕግዙኹም። በዛ ኣርእስቲ ናይ ቪድዮ ክሊፕ ግን ናትካ ዝተፈለየ ቀልዓለም ከይገበርካሲ፣ እስኻ ጫፍ ናይቲ ወሃቢ ኢኻ። ክብረት ይሃበለይ ያሱ ሓወይ። ኩሉ ግዜ ሓንቲ ኣላ ኣነ ሚስጥር በዚ ኣጋጣሚ እዚ ከመን ክዛረበላ ደስ ትብለኒ። ኣብ ምሃብ እንታይ ኣሎ? ሕጂ ኣነ እቲ ኣዝየ ደስ ትብለኒ፣ ሕልናይ ተዕግበኒ ነገር ክገብር ከለኹ ካብኡ ዝስምዓኒ ደስታ የለን። ወሃቢ ከኣ ኩሉ ግዜ ተመላኢ። ሓደ ፈጣሪ ወላ ኣብ ቁርኣን ኣብ መጽሓፍ ቅዱስ ዝበሎ እዩ፣ ተረዲእካ ኣለኻ? ሃብ ክትወሃብ። ሕጂ እታ ንዓይ፣ መሰረት እዚ ሎማዓንቲ ዘለኹዎ ኣብ ጽቡቕ ኣለኹ እንድሕር ክብል ኮይነ፣ ጠንቂ ናይዚ እንታይ እዩ እንድሕር ክብል ኮይነ፣ ኣብ ዝኾነ ጽቡቕ ነገር ይኹን ኣብ ዝኾነ ክስታይ ክሳተፍ ብጣዕሚ ካብቲ ባህታ ዝስምዓኒ ንነብሰይ ሓደ እሱ እዩ። ንዝኾነ ነገር ማለት ብዘይ ምፍልላይ ኣነ ኣብ ዝኾነ ዓይነት ነገራት ንኼር ዝኾነ ነገር ንኽሳተፍ ካብቲ ኣዝየ ዝብህጎ ረቢ ኸኣ፣ ናቱ ተሳታፋይ ክገብረኒ ኩሉ ግዜ ናይ ወትሩ ጸሎተይ እዩ። ሕጂ ከከም ትምኒትካ ኢኻ ትወሃብ። ትምኒተይ እሱ እዩ። እኽእሎ ደይክእሎን ከኣ ብዓቕመይ ንእሽተይ ይፍትን ማለት እዩ። ነግረካ እንደ ዘለኹ ሓባይብና ክንምለስ ኢና። ምስ ረሞዳን ሽፋ፣ ወዲ ሽፋ ኢና ዘለና። ኣብ ዝኾነ ከይተብሉ ማይ ሰቲና ክንመጽእ ኢና። በራዲ ዞፊያ ጅዳ ሓውታ ጸጸራት ወላኹ ደበዚት ዳጋ ዓረብ ጨርሒ ሓዝሓዝ ገዛ ብርሃኑ ምሒር ዝናፍቐኩም ማማተይ ዘይሓጽሩ ብኣካል ተፈልየ ተራሓኩ ካባኺ ብመንፈስ ክንወት ኣለኹ ምሳኺ። ኣይረኸብኩን በቃ ዝመጽእ ክንዳኺ ፍቕርኽስ ፍቕረይ ልበዩ ሰፈርኪ። ከመይ ከለኽለይ ኣቲ መዕበይተይ ሰፈር ጭርቃን ሰሓቕ ሰላም ተብጽሑለይ ክሳብ ትብርኻቕ ክሳብ ጸሓይ በራቕ ጥዑም ዝኣየርኪ ፍጹም ዘይትምኖ ኣደ ድኻ ሃብታም ጸዋሪት ንኹሉ። ዘይረብ ዓለም ክቢ ኣለና ኣስመራና ትዳረግ ንዓኺ መባእታዊ ህይወት ኣተዝበልኩልኪ ኣብ ለዋ ገርስኽ ማይ ንኽርእየኪ ዝህንጠ ባህረርታ ጸሎት እየ ዘዕርግ። ራሔል።